በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ። ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ የካቲት ዕለት 15 ህፃን ቅዱስ ቂርቆስ ወእሙ ኢየሉጣ በረከቶም ይሕደረና አሜን። ስንክሳር ልሰምዕ ዘንበብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ። ነቢይ ዘካርያስ 15 የካቲት በዛ መዓልቲ እዚኣ ካብ 12 ደቂቀ ነቢያት ሓደ ዝኾነ ዓብይ ነቢይን ጻድቅን ዘካርያስ አዕረፈ። ንሱ ድማ ካብ ነገደ ሌዊ እዩ። ስሙ ኣቦኡ ድማ በራክዩ እዩ። ኣብ ገለዓድ ድማ ወለዶ። ኣብ ዘመን ምርኮ ባቢሎን ድማ ተማረኸ። ኣብኡ ድማ ናብ ልዕሊኡ ዝወረደት መለኮታዊት ትንቢት ተናገረ። እግዚአብሔር እውን ብኣንደበቱ ብዙሓትን ጠቐምትን ቃላት ተናገረ። ንኢዮሴዴቅ ድማ ድሕሪ መልሲ ኣብ ኢየሩሳሌም ንእግዚአብሔር ካህን ኮይኑ ዘገልግል ወዲ ክትወልድ ኢኻ በሎ። ብድሕሪ መልሲ ድማ ከምኡ ተገብረ። ንሰላትያል እውን ተነበየሉን ባረኾን። ወዲ ውላድ ክትወልድ ኢኻ ስሙ ድማ ዘሩባቤል ክትብሎ ኢኻ። ንሱ ድማ ኣብ ኢየሩሳሌም መቕደስ ክሰርሕ እዩ ድማ በሎ። ከምኡ እውን ንንጉስ ፋርስ ተነበየሉን ናይ ዓወት ምልክት ገለጸሉን። ጎይታና ኣብ ዒሉን ኣብታ ዓባይ ኣድግን ተቐሚጡ ናብ ኢየሩሳሌም ቤተ መቕደስ ስለ ምምጻኡ እውን ትንቢት ተዛረበ። ይሁዳ ንመድኃኒና ኢየሱስ ክርስቶስ ኣሕሊፉ ንምሃብ ስለ ዝተቐበሎ 30 ቅርሽን ኣብታ መድኃኒና ዝተሰቐለላ ዓርቢ ለይቲ ስለ ምብታን ሃዋርያትን ስለ ምብታን ሃዋርያትን ኣብ ጊዜ ቀትሪ መድኃኒና ክስቀል እንከሎ ከዓ ፀሓይ ምጽልማታን ኩሉ እዚ ትንቢት ተዛረበ። ስለ ሓዘን ደቂ እስራኤል እውን ከምዚ በለ። ሽዑ ጊዜ ዝወግእዎ ኩሉ ክርእይዎ እዮም። ናብ ብኽያት እውን ክምለሱ እዮም። ከም ዝፈተውዎ እውን ክበኽይሉ እዮም። ሰብ ንበኽሪ ወዱ ከም ዝሓዝን ድማ ክሓዙን እዮም። ወርሓ ትንቢቱ ምስ ተፈጸመ ድማ ብሰላም ዓረፈ። ኣብ መቃብር ነቢያት እውን ተቐብረ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎቱ ይምሓረና። በረኸቱ እውን ምሳና ተሃሉ ንዘለዓለም ዓለም ኣሜን። አርኬ ሰላም ለዘካርያስ ዘኮነ ልዑል ቃል በወርሃ ከሲል ለቤተ ክርስቲያን ቅድስት ሐዋርያት ወድመድምእ መድበል አምሳለ ተቋም ዘመሃቱ ያጽዱን ማእከለ ክልኤ አዕጹቅ ርኢክዋ ይብል አሜን። ከምኡውን ቅዱሳን 40 ሓራ ሰማይ ከምኡውን በዛ መዓልቲ እዚኣ ናይ ቅዱሳን ሰማዕታት 40 ሓራ ሰማይ ኣብ ስብስጥያ ሃገር ናይ ዝተሃንጸት ቤተ ክርስቲያኖም ቅዳሴ ቤታ ተኸናወነ። እዛ ቤተ ክርስቲያን እዚኣ ድማ ኣቐዲማ ዝተሰርሐት ቤተ ክርስቲያኖም እያ። ዓብይ ኣቦ ቅዱስ ባስልዮስ ድማ በዛ መዓልቲ እዚኣ ኣኽበራ። ስለኦም እውን ድርሳናት ደረሰ። በዛ መዓልቲ እውን በዓሎም ኣኽበረሎም። ንእግዚአብሔር ኣምላኽና ምስጋና ይኹን። ንዓና እውን ብጸሎት እዞም ቅዱሳን ይምሓረና፣ በረኸቶም ይሕደረና ኣሜን። አርኬ ሰላም እብል ለቅዳሴ ቤትክዮም በሊቀ ጳጳሳት ባስልዮስ ዘቂሳርያ ኣድያም ዘሃራ ሰማይ 40 ክቡራነ ስም እምግብርናትየ ተሳየጦኒ በደም ኣመውልዳ ኢታድህን በረኸቶም ይሕደረና ኣባ ፉንትዮስ ከምኡውን በዛ መዓልቲ እዚኣ በተጋድሎ ዝተጸምደ ኣባ በፉንትዮስ ኣዕረፈ። እዚ ቅዱስ ኣቦ ካብ ብንእሱ ጀሚሩ ብምምንኳስ ብጾም ብጸሎትን ብስግደትን እናተገ ድማ ዓብይ ተጋድሎ ተጋደለ። ዝጸበቐ ናይ ምንኩስናኡ ስራሕ ምስ ፈጸመ ድማ
መነኮሳት ካብ ዝነበሩሉ ገዳም ርሒቑ ናብ ዝርከብ በረኻ ንኽኸይድን ንዝኸበሩ ገዳማውያን ክበጽሖምን ንዘንብብዋ ረብሓን ጥቕምን ምእንቲ ክትከውን ድማ ገድሎም ንኽጽሕፍን እግዚኣብሔር ኣዘዞ። ኣብቲ ግዜ ድማ ንትእዛዝ እግዚኣብሔር ደነነ። ናብ ውሽጢ በረኻ እቱ እውን ኣተው እሞ ኣብ መንደር ከም ዝዘውር ሰብ ድማ ኣብ ማእከል ደርዞረ ንብዙሓት ገዳማውያን ረኸቦም። ዜናኦም ተረዲኡ ድማ ገድሎም ጸሓፈ። ካብ ውሽጦም ድማ ገድሎም ካብ ዝጸሓፈሎም ብጣዕሚ ዝኸበሩ ቅዱሳን ገዳማውያን ጢሞቴዎስን ቅዱስ አቡናፍርን ይጥቀሱ። ናብ ውሽጢ ገዳም ብምእታውን 3 መዓልቲ ብዘይ ምግቢ ብምጽናሑ ድማ ነዚ ኣቦ በፍንትዮስ መከራ በጽሖ። ጦሚ ድማ ክመውት ቀረበ። መልአኽ እግዚኣብሔር ተገሊጹ ድማ ኩሉ ሰቡነቱን ኣፉን ዳሰሶ። ን17 መዓልቲ ድማ ብዘይ ምግቢ ጸንሐ። ከምኡውን ንሱሳን ወይ ከዓ 70 ዓመት ካብኡ እውን ንላዕሊ ፈጺሞም ነዚ ዝኣክል ዘመን ሰብ እንተይረኣይዎ ክነብር ካብ ዘደንቕ ኣነባብራ ገዳማውያን ተናገረ። ናብ ውሽጢ ገዳም ኣብ ዝኣትወሉ ግዜ ካብ ርኩሳት መናፍስቲ ጉርማን ኣራዊትን ብዛዕባ ዝበጽሖም መከራን ንዓኣቶም ድማ ከም ዘሸነፍዎምን ብድሕሪኡ ድማ ብትዕግስቶም ከም ዝግዝኡሎምን ኣራዊት እውን ከም ዝለኣኽዎምን እውን ተናገረ። ብዛዕባ ምቕባል ቁርባን እውን ተናገረ። መላእኽቲ የምጽእሎምን ናይ መድሓኒና ኢየሱስ ክርስቶስ ስጋኡን ደሙን ይቐብልዎምን ካብ ፍርያት ገነት እውን ይህብዎምን። ነዚ ቅዱስ ኣቦ ድማ ነዞም ዘደንቑ ስራሕቲ ኣቦታት ንኽርኢን ምስክር ንኽኸውንን ዝግብኦ ይኮነ። ብድሕሪ እዚ ድማ ብሰላም ዓረፈ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎቱ ይምሓረና፣ በረኸቱ እውን ምሳና ይሃሉ ኣሜን ዘለዓለም ኣሜን። ኣርኬ ሰላም ለበፉንትዮስ ከመነገረ ወይቤ ኩነኔ ሃካያን ነጺሮ ወፍዳ ሃጣን ሶበ እንዘ ከመ ኦፍ የአይል አው ግረሲሂን ወአድባረ ከርቤ ተአገሰ መከረ ሃቅል ወዘገዳማት ምንዳቤ ማርቆስ ለቱ እስከነኮነ ሃቤ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዞም ኩሎም ቅዱሳንና ይምሓረና ንዘላለም ዓለም ኣሜን። ዓመታውን ወርሓውን ተኸቢሮም ዝውዕሉ ቅዱሳን በረኸቶም ይሕደረና፣ ካብ ፍቕሪ ቅዱሳን ድማ ኣይፍለየና ኣሜን። በረኸቶም ይሕደረና ኣሜን ወኣሜን ወለ ኩሎም መላእክተ ሰማይ ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ምህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰረነ ኢታብአነ እግዚኦ ዝተመሰት አላ ድኅነነ ወባልሃነን ኩሉ እኩይ መዚአኪ እቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእቲ ማርያም ሰላም ለኪ ብሩክት አንቲ እምአንስት ብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ሀበ ፍቅር ወለድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በክዳንቺ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን